سلام كما يتوعلو كما يتغنيو فتوات تقتاتلتي ما أدزته كل شاب ساعة زين أباهم من البلوت استقينو أب استفلاليو زعباتات زحرنا يوم قدعت سومونزي مسارة مقبار أنا أبراهام سكوالونكم لما كل شاب مسارتي داوي السيوم ممكن أب تحري 4 مسارة ورستات نلمون مساخون كاب ساعة 10 تقلته كساب حدا ساعة أب زنبرنا أنا حيت حبرنا كون كنت أنعنا أب نتنحلو ساعات دما 4 مسارة وزعباتات مفتاح اتكن هلو هناتات سلامن مزتا أساسي روحتو سلام كل المحرا كم دما هلو هناتات سلام هاجرنا تاي مسيل زبل نجر كندسون فترينا كم كل أيز حزنا يوز عباد ما دبلوماساوي كسبتاتن عوتاتن إثيوبيا تاي مسلوب في اللي أبكرنا أفريقيا كم هنلاونا دما إذا أفاف زوان ممرح أب دبلوماسي كل سدارو شللك بهاللو زي جبوا مستمخانو أبزي تاي سرح له من قصة إثيوبيا تاي عوتات خيرك كله زبل نجر كم كل أيز عبا إن ده السوق دا يكون كم مثال سايد ما من البات مبزحتهم سمعتنا تقتاتلتنا بالتفلالي من قريتات مرة خبت حفاش سميح موت خنت لهم عدة مانويل ماكرون حزبهم زمزو خسفتات تا امزولو زغرات كندسس كنفترينا مو داويت من البات انت ملكتنا هم تزغلص قوه ابزوم 4 زعباتات مسرت كنا كاب ساعه 10 تخلته كساب حدا بزنبرنا صانحيت كنريهم كنفترينا سفح زولو زعباتات يوم باستقاله متنجن مزلنا ساعه طعيمنا مستملكتنا بزوم حسابات يوم ان مهينا بلنا خنصنحينا مو فلامي زغورنا يو زعبا من البات قعد حن مصاخا كيرسعخو مالتي قعد حن صنح فلام زغور خو زعبا مفتاح اتكن هلو خناتات السلام زملكت او دما من البات حتو سلام كل المحرا لو مقنا من البات خطاتي القاطوني خنصقون بركت زولو سلامو سلفتات نيروم منغستي سلام ينقسلنا سلام يمصلنا زبل حتو كاب حزبي زنقله بركز بلا سلام وسلف نيرمو سلام وسلف زي تايو ملختو زبل نجر اب كل المحرا حزلو نصصراو كنتا سلام قطاي يمثل زول نغرات نسون كم حدا غداي غيرنا نروينا بحافشا غن ايثيوبيا حزلو هلو كنتا سلام تاي يمثل كافتن نورو حزلو معباله بمتاي يغلز زول نغرات نسوم تنكف بينا يمكن عالفينا مو ناي مجمره اسزي كنغورو افت مجمره خمت زغلصخو فلاي حزي كم حدا عبي زعبات تحزلو مفتاح اتكن هلوي كنتات سلامن نمرغا زغبر زلو خيدي فلاي قدم كبل اب سميناو كلل هاغرنا فلاي تግራይ አጋጥሙ ዝነበረ ሁነታት ኪናት ሃዲኡ ውዕሊ ፕሪቶሪያ ካብ ዝካየድ ነዘ ከም ሓደ መሪሕ አጀንዳ ተገይሩ ዝውሰድ ዘሎ እዚ ናይ ተሃድሶ ኮሚሽን ሰርሖ ዘሎ ነበር ምፍታሕ እጥቂ ነበር ሰራዊት ናብ ሰላማዊ ነብራ ምስ ማሕበረሰብ ማእትዮም ናብ ዝተፈላለዩ ዓውዲ ስራሕቲ ዝዋፈርሉ ስልጠናና ተዋሃበ ድማ አፍረይት ሓይልታት ኮይኖም ኣብ ልምዓት ሃገሮምን ክልሎምን ናይ ባዕሎም ዝኾነ እጃም ክፍጽሙ ዘግብር ስራሕትና ተኻይደ እዩ ዘሎ ንትግራይ ከም ብዋናነት ልዕልና እምበር ኣብ መላእዝ ሃገር ማለት ብዝተፈላለየ መልክዑ ኣብ ዓፋር እውን ንሪኦ ክሊ ይኽእል እዩ ኣብ ካልኦት ካብታት እውን ከም ትሕዝረናዮ ቀረባ ናይ ኦነግ ክንፊ ዝኾኑ እውን ዝዕጥቆም ኣውሪዶም ናብ ሰላም ካምፕ ኣትዮም ናብ ንቡር ሰላም ክኣትውሉ ዝኽእሉ ከይዲ ክየደ ኣሎ ዜርዜሩ ኣብ መላእ ኢትዮጵያ ከም ብዝበሃል መልክዑ እዚ ምፍታሕ ዕጥቅን ናብ ንቡር ናብራ ምምላስን ተሃድሶ ኮሚሽን ዝኸዶ ዘሎ ስራሕቲ እንታይ እዮም ዝመስሉ ዝብሉ ነገራት ምስቲ ሕዚ ንደልዮ ሰላም እንታይ ውፅኢት ኣለዎም ዝብሉ ነገራት እሱ ከም ሓደ ክንሪኦ ኢና ከም ካልኣይ ዘልዕልናዮ ድማ ዘናይ ክልል ኣምሓራ ዘሎ ሕዚ ህሉ ኩነታት ኣብ ሰላምና ዘለዎ ትርጉም እንታይ እዩ ሰልፍታት እንታይ መልእኽቶም ተኻይዶም ዝብሉ እሶም እናልዕልና ኢና ይህን ምን ክድውን እሞ ኣብኡ ዘሎ ትዕዝብትኻን ምልከታኻን ብኡ ንጅምር ብዙሕ ስራሕትዮም ተወጊኖም ፍላይ ምስ በዋናነት መዋሓስ ሰላም እዛ ሃገር እዚኣ ተተሓሒዙ ሰፋሕቲ ዕማማት እንዳተወገኑ ዘለሉ ኩነታት እዩ ዘሎ ካብዚኣቶም ተሓደቲ ኣብ መእተዊ ኻውን ዝገለጽካዮ مفتاح عتقي نبر عطقات يسالط على يو زي مفتاح عتقي نبر عطقات منغستي نسلام زلو مرقط وي تبعات اذا مسكرلو سممع بريتوريا سعيبو خم حدا نايتو سممع بريتوريا اكل تغيرو تي نايت حدثو كوميشنون اذا حلافنت زوسيدو نمسلات زاتو استوهاو عمام استوهاو عيو حزي تكبراوي مقبار زجمرلو خناتات يزلو خمس فلات كل جزء مجمريا او اشتخا زلو غزعيو مسصفف كخا تي زبيتاو صقمات كامس فتحخا دحريو بدغز موصو تصابؤታት እንተልዮምን ኣብ ውሽጢ ገዛኻ ክትሃንጾ ትደሊ ናይ ሰላም ሰረት ይኹንት ናይ ሰላም ሰረት ተሓሒዙ
بتهانصو تدلي سراحتي قطباوي بوليتيكاون منقسقاسات طميتو نزغل زي وانا مفتحيو تي سلاميو نابلنا يخم زمصانا كله ازون حدا زلو زي مسمعات زلو غونصታት بسلاماوي منገዲ ንምፍታح ዝተخደ رحقت እዩ كل ግዜ ኣብ كل ጦርነት ዝነበረ ከባቢ ቲ ከባቢ እሱ ወይ ኣብቲ ጦርነት ተሳተፍ ዝነበረ ኣካል ብዝተፈላለየ መልክዑ ማሕበራዊ ኩነታቱ ክመዓራርኽ ክእል ኣለዎ ስለዚ ተሓደ ማሕበራዊ ኩነታቱ ማሕበራዊ ርክባቱ ንምትዕርራይ ዝጠቅም ድማ እቲ ናይ ተሐድሶ ስርዓት እዩ ማለት እዩ ስለዚ እዚ ናይ ተሐድሶ ስርዓት እዚ ብፍላይ ነቶም ነበር ዕጡቃት ኣትዮም ኣብቲ ተሐድሶ ማእከል ዝተፈላለዩ ሕጂ ሃገርና ክትስጉሞ ትደሊ ዘላ ሕዚ ሳቶም እውን እቲ ካብቲ ዝነበሮም ትሮማ ወፂኦም ምስ ማሕበረሰቦም ብሰላም ተሳንዮም ተጸምቢሮም ኣካል ናይቲ ናይ ለውጢ ጉዕዞ ኾኑሉ ዝኽእሉ መንገዲ ንምፍጣር ተሓሲቡ ዝግበር ዘሎ ስራሕቲ ስለ ዝኾነ ተሃገር ሒዛቶም ዘላ ንቅድሚት ክትዓውቶም ኢላ ሒዛቶም ዘላ ከም ዜጋ እውን ቶም ዜጋታት ተሳቶም ኣብ ማሕበረሰቦም ውሽጢ ኣትዮም ካብቲ ሃገር ተንቀሳቀሱ ቁጠባዊ ምንቅስቃስ ተሳተፍትን ተረባሕትን ተኻፈልትን كونوا لزخولو مدرك كفتر اندحر كوينو ابز ناي تحدثو ماقل اتيوم تزدلي ناي تحدثو سلطناتات وسيدوم ناب تحبرتسب كصمبرو خلو እዩ ስለዝኾነ እዚ መራይዝ ድማ ኣብ ትግራይ ተጀሚሩሎ ቶም ነበር ዕጡቃት ኣትዮም ኣብቲ መሰልጠነ ማእከል ዝተፈላለዩ ስልጠናታት ወሲዶም ተመሪቆም ናብ ሕብረተሰብ ክጽምበሩ ዝኽኣሉ ኩነታት ኣሎ ገለገለ እውን ኣብ ማዕከናት ሚድያ ቀሪቦም ሓሳቦም ከም ዝገልጽዎ ዘለው ሕዚ ኣብ ሃገሮም ዘለው ሰላማዊ ምንቅስቃሳት በሰላማዊ መንገዲ እንዳተቃለሱ በሰላማዊ መንገዲ ስራሕቶም እናሳለጡ ነታ ሃገር ዝኽሕስሉ ተኻብታ ሃገሩን ዝመጽእ ጸጋ ተጠቀምትን ተቋደስትን ዝኾኑሉ ዕድላት ንምጥቃም ዝኽእሎም ቁመና ሒዞም ከም ዘለው በዚ መንገዲ ዝውን ዝሰቢሉ ዝወሃቦም ስልጠናን ዓቅሚ መፍጠሪ ፋይናንስን ተደሪኾም መነባብሮኦም ንምልዋጥ ብሕብረተሰቦም ተሳንዮም ንምስራሕ ዝኽእሎም ቁመና ሒዞም ከም ዘለው ዝገልጽሉ ኩነታት እዩ ዘሎ ከምቲ ዝገለጽናዮ እዚ ኣብ ትግራይ ጥራሕ ኣይኮነን ኣብ ክልል ኣምሓራ እውን ናብ ከባቢ 3000 ዝኾኑ ናይ ተሐድሶ ስልጠና ወሲዶም ናብ ሕብረተሰብ ተጸምበሩ ወገናት ኣለው እዚ ጽቡቕ ሓይሊ እዩ በቃ እዚ ሓይሊ እዚ ኣብ ሓደ እዋን አንጻር ሃገሩ ተሰሊፉ ዝነበረ ሓይሊ እዩ አንጻር ረብሓ ህዝቢ ተሰሊፉ ዝነበረ ሓይሊ እዩ ስለዚ ካብቲ አንጻር ሃገሩን አንጻር ረብሓ ህዝቡን ተሰሊፉዎ ዝነበረ ዘለካ ሕቶ ዘለካ ጸገም ናብ ዙርያ ጠረጴዛ ምጻዮሞ ብዝማዕበለ ዲሞክራሲያዊ ዝኾነ መንገዲ ዘለዎ ሕቶታቱን እንዳቅረብካ ትፈትሕ ትኽእል ኢኻ ግን ድማ ንኹሉ ነገር ኣገዳሲ ጉዳይ ሰላም ስለ ዝኾነ ናይ ሰላም ልዝብ ጌርካ ዝተፈትሐ ዝተረኸበ ውጽኢት እዚ ናብ ካልኦት ምዕባለታት እውን ንምስጋር ጠቃሚ ምዃኑ ተረድዩ በዚ መንገዲ እዚ ኣብ ክልል ዓፋር እውን ተመሳሳሊ ዝወሃቡ ስልጠናታትን ዝውገኑለውን እዚኣቶም ከዓ ካብ አንደበቶም ሰልጠንቲ እውን ዝተፈላለዩ ሚድያታት ከም ዝረኸብናዮም ኣገደስትን ማሕበረሰቦም ተጸምቢሮም ንምንቅስቃስ ዘኽእሎም ዓቅሚ ከም ዝፈጠረሎም እዮም ዝገልጹ ዘለው ማለት እዩ ጽቡቕ ካልዕልካዮ ዳዊት ምናልባት ከም ትፈልጦ ኣብዛ ሃገር እዚኣ ብፍላይ ቅድሚ 6 ዓመት ንድሕሪት ምልሲልና ኩነታት ሰላማ ክንርኢ ከለና በትን ዝለዓሉ ሕቶታት ገለገሊኦም ናይ ህዝቢ ሕቶ መሰረት ገይሮም ዘይነቐሉ ናይ ካልኦት ድፊኢትን ካብ ንጹር ዕላማን ስንቅን ዘይብገሱ بحد حدا استزابع مرداتا تدريهم برخا زوصون برت زلعلون برت افوموت حيزوم دما حزبهم نابدلو صنح حيلتات لو ياو ملا ايتيوبيا بتولو ملكعو غامبيلا توسيدخا بنشانغول توسيدخا سومالي توسيدخا عفار اوروميا امحارا كل كابتات كله برت افوموز برخا وصيو زقاوملو عينت انفتات نيرم يوم مبزحتهم ግን ከም እንፈልጦ ሕዚ ናይ ከባቢ ቤንሻንጉል ጋምቤላ ከምኡ ሶማሊ ኣብዝ ሓለፈ ግዜ ብዝተገበረ ዘተ ናብ ሰላማዊ መንገዲ መጽዮም ምስ መንግስቲ ዝገበርዎ ዘተ ድማ ንውር ናብ ሰላማዊ ማኣትዮም ምስ ህዝቦም ሰላም ንፋስ ዝቋደስሉ ናይ ልምዓት ተሳተፍቲ ዝኾኑሉ ዲሞክራሲ ዘጽፉፍሉ አንፈታትና ተፈጥሮ መጽዩ ሕዚ ድማ ንሪኦ ዘለና ፍላይ ድማ ትግራይ بركز بلا عطق مستنبارو مستفدير زنبر خونتات بفولي زناي تحدثو كوميشن زبحال ابكاب تግራይ بركز بلو حيلي سراويت بب فيزو بب بركو نام نور سلامو نمملاس زغورو زلو صعري عبوز زخون منገድታት እና ርኤ ዝኸድ ዘሎ ቁጥሮም ዘይናዓቆ ሓይልታት ዛጊድ
ናብ ካምፕ ዝኣትውሉን ስልጠና ክወሃብ መደላድል ዝተፈጠረሉን ጽቡቕ ኩነታት እናተፈጠረ ዝመጸሉ ኩነታት ኣሎ ከምቲ ዘልዕልካዮ ዓፋር እውን ልዕሊ 1750 ዝኾኑ ቅድሚ ሕዚ ብረት ኣልዒሎም በረኻ ወፂኦም ዝነብሩ ሓይልታት ሰላማዊ ልዝብ ገይሮም ምስ መንግስቲ ዓፋር ዝነበረ ዘተ ናብ ንውር ናብሮኦም መጺኦም ናብ ካምፕታት ኣትዮም ተሃድሶ እናወሰዱ ስልጠና እናወሰዱ ናብ ዝደለይዎ ዓውደ ስራሕቲ ዝዋፈርሉ ኣንፈታት መንግስቲ የካይድሎ እዚ ብጣዕሚ ክነኣድ ዝግብኦ ክኸውን ዝግብኦ ኩሉ ሕቶ ለኒ ዝብል ድማ ሕቱ ብሰላማዊ መንገዲ ኣብ ክቢ ጠረጴዛ እናቕረበ ናይዚ ዓዲ እዚኣ ኩሉ ዜጋ ማዕረ እዩ ማዕረ ምስቲ ምዃን ድማ ንሰላም ብሪ ክፉት ኮይኑ ዘለዎ ሕቶ ይህን ምሂን እናበለ እናፈትሐ ዘለውና ፀገማት እናፈትሐ እዛ ሃገር እዚኣ ካብቲ ዘላቶ ናይ ድኽነት ዓዘቕ ተውፅኡ ወይ ረግረገ ወፅኡ ናብ ዝሓሸ ተስፋን ዝላን ከሳግር ይኽእል ተባሂሉ ተስፋ ዝግበረሉ ዝርዝሩ ብድምር ኣብ ሰላምና ኣብ ውሕስ ሰላም ዝሃገር ዓብይ እምነ ኩርና ኢልካ ሙሳድ ዝካሊሞ መንግስቲ ዝኸደ ዘሎ ክያዶታት ክተባባዕ ዝግብኦ ሕዚ እውን ተረፉ ሓይልታት ፋኖ ንበሎም ካልኦት ሓይልታት እውን ናብዚ ማእዲ ሰላም እዚ እናመፁ ልክዕ ከምቶም ካልኦት ወገናት ማእዲ ሰላም ተቋደስቲ ክኾኑን ናብ ሰላም መፅኦም ድማ ዓዶም ዝሃንፅሉ መረረስ ስድሮኦም ፀገም ስድሮኦም ከባቢኦም ክፈትሕሉ ዝኽእሉ ዕድል ክልኢሉ ተስፋ ዝግበረሉ ነገር እሞ ብጠቕላላ ግን ዝርዝሩ መንግስቲ ውሕሉል ብዝኾነ መንገዲ ዝኸደ ዘሎ ኣካይዳ ዝነኣድ ምዃኑ እዚ ድማ ኣብ ቀፀልቲ ሓደ ክልተ ዓመታት ኢልካ ክንመጽ ከለና ብሓፈሻ ከም ኢትዮጵያ ዘለውና ፀገማት እንፈትሐሉ ምስ ምክክር ኮሚሽን ተኣሳሲሩ ድማ ናብ ጽቡቕ ደረጃታት ስለ ዝኸድ ዘሎ ድምር ሕዱር ፀገማት ክፍትሑ እዮም ተባሂሎም ተስፋ ዝግበረሉ ኸይዲ እሞ እዚ ከም ሓደ ዝላን ስዳሮን ክውሰድ ዝግብኦ ዓብይ ምዕባለ ኢልካ ሙሳድ ይከኣል እዩ ዳዊት ምፍታሕ ዕጥቂ ክንብል ከለና ኣፈጻጽሙ ብርክት ዝበሉ ዓለም ለኻዊ መስራሓት ኣተጋብራ ክልዎ ይኽእሉ እዮም ዝርዝር ግን ጽባሕ እዚ ሓይሊ እዚ ናይ ባዕሉ ዝኾነ ካይዳ ኣለዎ ገሊኡ ምናልባት ነዚ ሃገር እዚኣ እውን ዘድሊ መንእሰይ ሓይሊ ምስቲ ምዃኑ ብዝተፈላለየ መንገድታት ዓዱ ዝክሕሰሉ ኣብ ዝተፈላለዩ ዓውታት ዝዋፈረሉ ዋይኖት ኣብ ወታደራዊ ክፍሊ እውን ተሰማርዩ ንዓዱ ዝሕግዘሉ ሓይሊ ክፈርየሉ ዝኽእል ክምልመለሉ ዝኽእል ዕድል ክል ስለ ዝኽእል እዚ ተወሳኺ ሓይሉ ኢልካ ሙሳድ ትኽእለሉን ናይ ጽባሕ ተስፋ ድማ ዋጓጎ ዘርኢ ጽቡቕ ጅማሮ እዩ እሞ ክቕፅል ኣለዎ ዝብል ነገሪ መንግስቲ ሒዝዎ ዘሎ ካይዳ ማሕበረሰብ እውን ነዚ መሰረት ገይሩ ዓበይቲ ሽማግለታት ዝግደዚ ምናልባት ዝመፅእ ዘሎ ናይ ውልቀ መንግስቲ ስራሕ ጥራሕ ኣይኮነን በብከባቢኡ ዘለዉ ናይ ሃይማኖት መራሕቲ ዓበይቲ ሽማግለታት ብዝገብርዎ ዘለዉ ዘይተሓለለ ፃዕሪ ዝመፅእ ዘሎ ተስፋታትን ዓውታት ስለ ዝኾነ እዚ ተጠናኺሩ ክቕፅል ኣለዎ ዝብል ነገር ከም ሓደ ነገር ንውሰድ እሞ ምናልባት ካሊእ ዘይተለዓለ ነገር ውኡ ኣብ ዛዕባ እዚ ተልዕሎ ነገር ተልዩ ክነልዕል ተዘየልዩ ግን ናብቲ ካልኣዊ ርእሲ ምስጋን ንኽእልና ዳዊት ግን ከም ካልኣይ መሪፅናዮ ዘለና ርእሲ ኩነታት ዲፕሎማሲ እዩ ኢትዮጵያ ሕዚ ትኸዶ ዘላ ዲፕሎማሲ እንታይ ይመስል ዝብል ነገራት ሓደ ክልተ ሰለስተ ኣብነታዊ ናይ ለምቅነ ዓውታት እውን ኣልዕልና ምርኣይ ይከኣል ይኸውን ዳዊት ምናልባት ብዲፕሎማሲ መዳይ ኢትዮጵያ ኣብ ቀርኒ ኣፍሪካ ምስቲ ምህላዋ ኣብዚ ከባቢ እዚ ድማ ውሕስ ሰላም ምምፃእ ይኹን ብቁጠባ ይኹን ብካሊእ ዝግበር ምትእሳር መሪሕ ተራ ኮይና ኣብ ቅድሚት ትዋሳእ ሃገር ምስቲ ምዃና ኣብ ዲፕሎማሲ መዳይ እውን ሕዚ ሕዚ ኣብ ኢትዮጵያ ዝረአ ዘሎ ዓወት ንካልኦት ዓድታት እውን ከም ኣፍሪካ እውን ከም ሞዴል ክወሰድ ዝኽእል ጽቡቕ ተመክሮታት እናተርእየሉ ዓወት እናተሓፈሰሉ ዝመጽእ ዘሎ ኩነታት እዩ ምናልባት ትዝክሮ ጉዳይ ዳዊት ኣብ ቀረባ ቀዳማይ ሚኒስትር ዶክተር ኣብይ ኣሕመድ ሕቶ ባሕሪ ከም ኢትዮጵያ ልዕሊ 130 ዝኾን ህዝቢ ኣለዋ በሪ ባሕሪ የድልያ እዩ ዝብል ዘቕረብዎ ሓሳብ ነይሩ እዚ ሓሳብ እዚ ምናልባት መነጋገሪ ነይሩ ብዙሓት እውን ዘይንካእ ዛዕባ ዝተነኽአ ገይሮም ዝወሰድሉ ግን ድማ ክንካእ ዝግብኦ መሰረታዊ ናይ ኢትዮጵያ ናይ ቀጻሊ ናይ ህላወ ኩነታት ምስቲ ምዃኑ ኣብዚ ክል ዝኽእል ሕቶታት ኣብ ከባብታት ብርክት ዝበሉ ሰሓቢ ጉጥጦታት ተፈጢሮም ነይሮም ምስቲ ሕቶ እዚ እሞ እዚ ዘህድእ ፍላይ ብቀረባ ኣብ ኣንካራ ዝተገበረ ስምምዕነት ኢትዮጵያን ሶማሌን ብዲፕሎማሲ መዳይ ተርእናዮ ዓብይ ዓወት ዓብይ ዝላ ኢልካ ትወስዶ ምስ ሕቶ በሪ ባሕሪ ኢትዮጵያ ተኣሳሲሩ ድማ ብርክት ዝበላ ሃገራት ዓለም ሕዚ ዓይነን ናብዚ ጉዳይ እዚ ሓሳበን ናብዚ ጉዳይ እዚ ናምፃ ትኽክለኛ ሕቶ ምስቲ ምዃኑ ክፍታሕ ዘለዎ መንገዲ ዝብል ንዓለም ለኻዊ ሕግታት መሰረት ብምግባር ድማ ብሓይሊ ከይኮነስ ብልዝብ ብእንካሃባ ተማኺርካ ክፍታሕ ዝግብኦ ትኽክለኛን ፍትሓውን ሕቶ ምዃኑ ብዙሓት ሃገራት እናመስከሩሉ ዝመፁ ኩነታት ኣሎ ናይ ትማሊ እውን ምስክር ምቕራብ ይከኣል እዩ ናይ ፈረንሳይ ኢማኑኤል ማክሮን ነዚ ሕቶ እዚ ትኽክለኛ ሕቶ እዩ ንሕና እውን ከም መንግስቲ ነዚ ጉዳይ እዚ ኢድና እቲና ክንሰርሐሉ ኢና ኢትዮጵያ ትልዕሎ ዘላ ሕቶ ትኽክለኛ እዩ ዝብል ነገር ዘልዕሉ ነገር ኣሎ እሞ ኣብ ኣንካራ ዝነበረ ናይ ክልቲኦም ሃገራት ስምምዕነት ብኤርዶጋን ኣቢሉ ዝተገበረ ስምምዕነት
ناي شماليا بريزيدانتن قدماي مستر دكتور عبي احمدن نزي كم حدا ناي سلام مرأيا تغيرهم كوسدو زخلو عبي زلا اب دبلوماسيون زرخمنا يعوت الكا موسادي كاليمو داوت نالبات او زلو دحرت سممعنات كل زخل تسفاتات تايوم زبل نغرات او حساب تليكا مجمرات دبلوماسياوي كسبتات هاجر إثيوبيا نوصل كلنا سفحت يوم الكام موسادي كال بفلاي أبزوم حزنا يمزلنا عمتات وسيدنا خلنا أبستوسن أوانات دبلوماسياوي ركبات مستفلا لي مسمسات نشتي حرف فزبل اللغونات زنور الأوانات نذكرينا جند ما منجس إثيوبيا بزكايدو زي تحلله سعري توم زلوا حق تاتون عبر سبع علم كردوم نغنميتكم أتصوب زجور زنبر سعري أبز حزق واندما بزحش زلا كان موسى قال سفحتي دبلوماسياوي كسبتات نري له زلنا موائلنا زلنا كان موسى قال هذه بعالم درجات توسينا سفحتي عالم لخ مدرخات له أبزوم عالم لخ مدرخات زياتهم إثيوبيا زي تساتفوا له مدرخ درجة اللي كاتوسط تقل بفلاي خالوت هاجرات عالم سلا أفريقيا معبلتن زبع بلتن زبلتن أفريقيا نمهنات كحسبو خلو بوانا نتزو كسوا هاجر إثيوبيا هنا خاطر يوم سفحتي وعلتات له أمريكا أفريقيا فورم له تشاينا أفريقيا له روسيا أفريقيا له بعلو زي ناي دو أفريقيا روسيا هندي زلو أو إثيوبيا وان أبال زخونة له بريكس زبال ودابتات له بزوم كلهم زياتهم نا إثيوبيا دبلوماسياوي قسقاسة ويكام عبالة نبي درجة يمرح خمزلو زملا خطو خيم أب كلهم وعلاتات إثيوبيا لا أب كلهم وعلاتات دمها إثيوبيا نعلمنا يقول نفريكانا تمكرو خونو زغلو زعباتات حزاء تقرب حجي كرم حزي من البات بحملة وأثر تمكرونا نحلف لهم مدرخات ويفلتون شلمات نرخب لهم مدرخات نيروم يوم أنا حلوون بمجب عرسنا نمخال فلاي أبني حاجة يمسنو صرنا يوجنهم زلنا سر حتى تون محبر السبع عالم مفلوطون شلمات نيهبو قالوا تهجرات أفريقيا أثر إثيوبيا بمسعاب بمجب عرسنا نمخال بزجوب رأو عزو إثيوبيا خو كسخم زلوا كم زلوا نوز قال تقولوا خناتات له كابز حليفو بفلاي حجي جميرنا زلنا دما مستبقى ختمات تتحيزو زيناي كوريدر لمعات حبرة السب زمنا وزخنا ما من نوابرو بعلوانا خون خلالو زمنا ومن نوابرو وزح نجاري وحسس جبركا وزحات مبزحتهم لعلى 800 يقولون مهورات حبرة السبنا بحمام دساق يلهم زنبره والكهان كبابيا ونصريت زي محلاو زبالي خابتهم ولكن كابيا ونصريت كأحزي نتصبغ ختمة كله استمال ستاندرد زمال ختمة زي مهلاو نظام نجارات جاتهم يقال عنا نيرو حزون إثيوبيا محبرسب عالم بزمل كعزون كال قص حزاز قربت له كونتات نتعذبنا زلنا له كونتات زغل زي اب دبلوماسياوي عقمتاتنا اب دبلوماسياوي نتقبل قبولنتنا تسمعنتنا زياده نخعبي زوغنو زلو سرحتيوم إلكا موسى قال بزبيلو إثيوبيا أبصبو براخة دبلوماسي خمزلا زملاختيو أبز حلف حدار ورحن تحساسن حويسون خلاتنا ونكتاتلو خمزنا برنامج عبيتي علم لخو علاتات أبز كتما ديسابا تخايدهم يوم بعصرتات زقصرو وعلاتات بتخطات على مالتي زياتهم سئلهم استخايد يكونون إثيوبيا بكل مدى تخريو زلا تنكارن معبالا اب محبر السب عالم امنت اندحدرت تخيد سنزلا اب عينون سلتاتو زلا از كله اساسيرو توم وعلاتات عينهم ناب الديسابا خغبرو اب الديسابا حريا تماخل نختكون زغبرو زلو بمدى دبلوماسي محبر السب عالم نامنلو زلنا منغدي تخكلنيان بحقاوي مرداتان بسرحان تتጨበጠ እናኾነ መምጽኡ ተተሓሒዙ ዝመጸ ዲፕሎማሲያዊ خسبيل كحات وسدو እዚ ኮይኑ ነዚ ዲፕሎማሲያዊ ዕድላትና ተጠቂምና ከመ ሃገር ሕዝውን ሰፋሕቲ ክንሰርሖምን ድልሎም ረብሓታት ኣለው ካብኣቶም ሓደ ናይ በሪ ባሕሪ ምርካብ እዩ ኢትዮጵያ በታሪኻ በጂኦግራፊያዊ ቀማምጣውን እንተኾነ ንነዊሕ እዋናት ወናኒት ባሕሪ ኮይና ዝጸንሐት ሃገር እያ እዚ ወናኒት ባሕሪ ኮይና ዝጸንሐትሉ መዋእል ኣብ ሓደ እዋን ብዝነበረ ስርዓት ለውጢ ዝዕድል እዚ ክስእኑ ክኢላ እያ እዚ ዕድል ዝርሳኣነትሉ መንገዲ ሕዚ ንድሕሪት ተመሊስና ኣጀንዳ ንገብረሉ ምክንያት የለን ሓሊፉ እዩ ስለዚ ካብዚ ሕጂ ዘለናሉ መዋእል ተበጊስና ግን ከመይ ናብ በሪ ባሕሪ ክንረክብ ዝግበአና ልዕሊ 130 ሚልዮን ህዝቢ ተሸኪምካ እዚ 130 ሚልዮን ህዝቢ ብዙሕ ነገር የድልዮም ببزح عودتات مس محبرة سبع عالم
ክራኸብ ዘለዎ ህዝቢ እዩ 130 ህዝቢ ጥራሕውን ዘይኮነ ኢትዮጵያ ከም ኢትዮጵያ ንማሕበረሰብ ንባዕላ ኮይናስ ንማሕበረሰብ ዓለም ክትኮኖ ትኽእል ሰፋሕቲ ጸጋታት ዘለዋ እያ ብቱሪዝም ጸጋታት ዘለዋ እያ ብዝተፈላለዩ ፍርያት ሕርሻን ፍርያት ማዕድንን ካልኦትን ጸጋታት ዘለዋ እያ ዘለናሉ ጂኦፖለቲካሉ ባዕሉ ይገድድ እዩ ትዘለናሉ ጂኦፖለቲካሉ እውን ብዋናነቱ ኢትዮጵያ ካብ ኩሉ ነገር ስጋት ነፃ ኮይና 130 ሚልዮን ህዝቢ እውን ከይሰግአ ውሕስ ዝኾነ ህይወትን መነባብሮን ክልዎ ተኾይኑ ነዚ ውሕስ ዝኾነ መነባብርኡ ውሕስና ክኾኖ ዝኽእል ነገር ኣቐዲምካ ምስራሕ ኣይደልን እዚ ድማ ርትዓዊ ወይ ከዓ ፍትሓዊ ሕቶ እዩ ሕዚ ኣጀንዳ 2063 ኣፍሪካ ሒዛቶ ዘላ ብኩለ መዳይ ተኣሳሰረት ኣፍሪካ ምፍጣር እዩ ስለዚ ብኩለ መዳይ ከተተኣሳሰራ እንድሕር ሓሲብካ ኣፍሪካ ኣብቶም 50 ዓመታት ጉዕዞ ባሕሪ ተኻፊልካ ክትጥቀመሉ ዘይትኽእለሉ ምክንያት እንታይ እዩ እንድሕር ብኢንዳስትሪ እውን ክትኣሳሰረ ብመሰረተ ልምዓት እውን ክትኣሳሰረ ዝተኣሳሰረት ኣፍሪካ ክፈጥር እየ ትብል ትኾንካ እዚ መንግስቲ ኢትዮጵያ ናይ በሪ ባሕሪ ሕቶ ዘቕርቦ ዘሎ በሪ ባሕሪ ሕቶ ነቲ ናይ ኣጀንዳ 2063 ተግባራዊ ንክኸውን ከም ሓደ መበገሲ በሪ ተገይሩ ዝውሰድ ዕማም ኢልካ ብታሕጓስ ብደስታ ክትቅበሎ ዝግበአካ እምበር ናብ ተጻብኦን ናብ ካልኦት ምስምስን ተእትዎ ኣይኮነን ዜሮ ዜሮ ግን እዚ ናይ ኢትዮጵያ ዘለዓለቱ ሕቶ ፍትሓውን ርትዓውን ዝኾነ ሕቶ ስለ ዝኾነ ብርክት ዝበሉ ማሕበረሰብ ዓለም እውን ተቐቢሎምዎ ካብኣቶም ሓደ ኣብቲ ዝነበሮም ጸንሒት ኣብ ኢትዮጵያ ፕሬዚደንት ፈረንሳይ ኢማኑኤል ማክሮን እውን ኣራጊጾሞ ዝሓለፉ ሓቂ እዩ ኢትዮጵያ 130 ሚልዮን ህዝቢ ኣለዋ ኢትዮጵያ ንማሕበረሰብ ዓለም እውን ዝረብሕ ጸጋታት ዘለዋ እያ ምስ ማሕበረሰብ ዓለም እውን ዝጸንሐ ታሪኻዊ ዝኾነ ርክብ ዝነበረ ሃገር እያ ሕጂ እውን ትርክብ ንሱ ክትቅጽለሉ ስለ ዘለዋ ኣብ ጎኒ ኢትዮጵያ ብምዃን ኢትዮጵያ ከመይ ጌራ በሪ ባሕሪ ክትረክብ ኣለዋ ዝብል ነገር ንሕና እውን ከም ገዛ ዕዮና ጌርና ወሲድና ንሰርሓሉ ዋኒን እዩ ዝብል ቅቡልነት ዘለዎ ሓሳብ ዝገለጽሉ መንገዲ ግቡእን ትኽክለኛን መንገዲን እዩ እዚ ድማ ናይ ኢትዮጵያ ተካይዶ ዘላ ዲፕሎማስያዊ ጻዕሪ ምልክት ኢልካ ምውሳድ ይከኣል እቲ ናይ ኣንካራ ስምምዕነት ከምቲ ዘለዓልካዮ ብጣዕሚ ወሳናይ ዝኾነ ስምምዕነት ተኻይዱ እቲ ኣብ መንጎ ኢትዮጵያን ሶማልያን ተፈጢሩ ዝነበረ ውጥጥ ኢትዮጵያ ኩሉ ግዜ ኣብ ዙርያ ብዝፍጠሩ ዘይምቅድዳዋት ንሳ ኣብ መዋእላ ዝኸፈለቶ ዋጋ ንፈልጦ ኢና በይዛ ኣፍሪካውያን ሓሊፉስ ኣብ ካልኦት ክፋላት ዓለምና ብምኻድ ኳስ ውሑድ ሰላም ሃገራት ንኽፍጠር ዘይተሓለለ ጻዕሪ እንዳገበረት ዋጋ እንዳኸፈለት መጽያ ሶማልያ እውን ኩላትና ንፈልጣ ኢና ሶማልያ መንግስቲ ኣልቦ ኮይና ነዊሕ እዋናት መዐንደሪ ግብረ ራዕዳውያን ኮይና ንነዊሕ እዋናት ንባዕላ ኣብ ጸገም ኣትያስ ኣብ ጎረባብታ ከይተረፋ ናይ ጸገም ምክንያት ናይ ጸገም መንቀል ትኾነሉ ዝነበረት መዋእል ኩላትና ንዝክሮ እዩ ካብዚ መከራ ዝወፅኦም ሶማልያውያን ቅቡልነት ዘለዎ ስርዓትን ምሕደራን ንኽረኽቡ ኢትዮጵያውያን ህይወቶም ገቢሮም እዮም እዞም ህይወቶም ዝገበሩ ኢትዮጵያውያን ሕዚ በሪ ባሕሪ ኣልዒሎም ምርድዳእ እንተገበሩ ሓጢኣት ኣይኮነን ግን ዜሩ ዜሩ ሶማልያውን ኢትዮጵያ ናይ ኢትዮጵያ ትዕግስትን ተሓዊስዎ እቲ ነገር ብሰላማዊ መንገዲ ንኽፍታሕ ዝኸደትሉ ጥበብ ብጣዕሚ ዓብዪ ጥበብ እዩ ዝነኳል እዚ ብምጥቃም ብርክት ዝበሉ ኣንጻር ኢትዮጵያ ታሪኻዊ ጸላእቲ ዝኾኑ ናይ ኢትዮጵያ ኢልካ ምውሳድ ዝከኣል ነዚ ክፍተት እዚ ተጠቒሞም ኣብ ልዕሊ ኢትዮጵያ ጽዕንቶ ንምፍጣር ርኢናዮም ኢና ክጓየዩ ማለት እዩ ስለዚ ኢትዮጵያ በዚ ናይ ኣንካራ ስምምዕነት ጌራ ኣንጻር ኢትዮጵያ ተሰሊፎም ኢትዮጵያ ሰላምን ህድኣትን ንኸይትረክብ ዝተሓመሰት ምብራቕ ኣፍሪካ ወይ ቀርና ኣፍሪካ ንኽትፍጠር ተዳልዮም ተሃንዲዶም መጺኦም ዝነበሩ ሃገራት በዚ ስምምዕ እዚ ዝፈሸለሉ መንገዲ ነይሩ ኢትዮጵያውያን ድማ ሶማልያ ኮይና ከም ሃገር ንኽትቅጽል ዝኸፈልዎ ዋጋ እውን ኣፍልጦን ቅቡልነትን ዝረኸበሉ ስምምዕ ነይሩ ስለዚ እዚኣቶም ውሕሉል ዝኾነ ናይ ዲፕሎማስያዊ መንገዲ ኢትዮጵያ ምዃኖም ናይ ዝውፅኢት እዚ ምዃኖም ዝተረጋገፀ ሓቂ ኢልካ ምውሳድ ይከኣልና እዚ እቲ ዲፕሎማስያዊ መንገድና ናብ ጽቡቕ መንገዲ ይጓዓዝ ከም ዘሎ ጽቡቕ ውፅኢት የምፅእ ከም ዘሎ ምርኣይ ዝከኣል ግርም ዳዊት ምናልባት ዝኸብሩ ተኸታተልትና እውን በዚ ልክዕ እንገብሮ ዘለና ዘተ ንሰሙን ብሓሳብ ገዞም ኮይኖም ይካፈሉ ከም ዘለው ሰብ ተስፋ ኢና ሞ ምናልባት ዝኸብርኩም ተኸታተልትና ዘተና እናቐፀለ እዩ ዘሎ ክልተ ዛዕባታት ተልዒልና ኢና ይህን ምህን ክብል ፀኒሕና ክልተ ዛዕባታት ግን ኣይተርፉና ናብኡ ክነብል ሞ ዳዊት ምናልባት ኣብዚ ናይ ዲፕሎማሲ ጉዳይ ብርክት ዝበሉ ነገራት ይኸኣልዒልካ ሞ
ንሱ ካብ ዝለዓሊ ምግላጹ ንግዚኡ ጠጠው ክነብሎሞ ናብቲ ሳልሳይ ርእሲ ክንሰግር ዑደት ኢማኑኤል ማክሮን ምናልባት ኣላዒልና ነርና አንቱ ምስ በር ባሕር ተኣሳሲሩ ዝሃቦ ቃልን ዝቅዋሙም ዝገለጽሉ ኩነታት ኣለሞ ብዋናነት ዑደት ኢማኑኤል ማክሮን እንታይ ነይሩ ኣብቲ ዑደት ከታይታይ ተኻይዱ ብስረኸ እዚ ታዕንት ከስፈለው ዝብል ነገር ኢና ንርእሞ ከም ትዝክር ቅድሚ 5 ዓመት ንኻልኣይ ግዜ ዝመጽ ዘሎ ኢማኑኤል ማክሮን ቅድሚ 5 ዓመት ዝነበሮም ናብ ኢትዮጵያ ዝመጽሉ ኩነታት ምስ መንግስቲ ኢትዮጵያ ብርክት ዝበሉ ስምምዕነታት ኣካይዶም ነይሮም ብፍላይ ድማ ኣብዚ ምሕዳስ ላሊበላ ዝተመልከተ ቅርስታት ሃገርና ሓድግታት ሃገርና ሃፍታት ኢትዮጵያ ጥራሕቲ ይኩንስ ሃፍታት ዓለም እዮም ብዝብል ፈረንሳይ ነዚ ከም ሓደ ስዳሮ ዓብይ ኣብነት ወሲዳ ብገንዘብ ምዋል ብሓይል ሰብ ብኽኢላታት እውን ሓገዝ ብምግባር እዞም ሃፍታት እዞም ሓድግታት እዞም ቅርስታት እዚኦም ድማ ቀጻሊ ወለዶ እውን ሃፍቱ ስለ ዝኾኑ ክሳገረሎም ዝብል ኢኒሽቲቭ ወይ ከዓ ተበግሶ ብምውሳድ መንግስቲ ፈረንሳይ ማለት ብሰናይ ድሌት ኢማኑኤል ማክሮን እውን ተሓዊስዎ ቤተ መንግስቲ ዋና ቤተ መንግስቲ ኢትዮጵያ ተነባር ቤተ መንግስቲ ንብሎ ከምኡውን ላሊበላ ካሊእ እውን ካብኡ ዝዓበየ እውን ትሕዚ ንሓቶ ዝነበርና ሓይል ባሕሪ ኢትዮጵያ እውን ከም ብሓድሽ ክጣየሽ እውን ንባዕሉ ብገንዘብ ይኹን ብሓሳብ ብቴክኒካል ሓገዛት ብምግባር ፈረንሳይ ኣብ ቅድሚት ትሰራዕ በዓልቲ ውዕለታና እያ ምናልባት ርክብ ኢትዮጵያን ፈረንሳይን እንድሕሪት ምልስ ኢልና እንተርኢና ከባቢ 125 ዓመት ዘቁፀረ ርክብ እዩ ቀሊል ዝበሃል ኣይኮነን ካብቶም በሳላት ዝበሃሉ ነዊሕ ግዜ ዝፀንሐ ኢትዮጵያ ምስ ፈረንሳይ ዝነበራ ርክብ ብጣዕሚ ስጡም ምዃኑ ኣብቲ ዑደት እውን እናተረእዩ መፅኦም እዮም ምናልባት ኣብቲ ተሓደሰ ቤተ መንግስቲ ርኢና እንተኾይና ተንቀደም ናብ ኢትዮጵያ መፅአን ዝነበራ ፈላሞት ዝበሃላ መካየን ከይቀርያ ብክብሪ ተቐሚጠን ንሶም እውን ንባዕሎም ክሳብ ዝገርሞም ማለት ኣብ ዓዲ ፈረንሳይ ዘይክለዋ ይኽእላየን ሕዚ ኣብ ኢትዮጵያ ግን ተዓቂበን ከምዚ ንታሪክ እውን ምቕማጦም ናይ ዘን ዓዲ ክልቲኣው ርክብ ነዊሕ ግዜ ካብ ዘበነ ሃፀይ ምኒልክ ጀሚሩ ዝነበረ ርክብ ምስቲ ምዃኑ ሕዚ እውን ምናልባት ፈረንሳይ ምስ ኢትዮጵያ ዘለዋ ረኽቢ ታይና ንብሎ ከመገላልፃ ዘሎ ወለድና ጠስሚ እንድልኽን ንብሎ ዓይነት ሰናይ ዝኾነ ተግባር ዘለዎ ኣብ ምርዳእን ኣብ ምትሕጋዝን መሰረት ዝገበረ ከም ተዓንቶ ገልጾ ዝፈተንኩ ቤተ መንግስቲ ነባር ቤተ መንግስቲ ክሕደስ ላሊበላ እውን ክሕደስ ብዋናነት ድማ ሓይል ባሕሪ ኢትዮጵያ እውን ከም ብሓድሽ ክጣየሽ ብገንዘብ ብሓሳብ ብዓቕሚ ብቴክኒክ ብኩሉ ነገር ፈረንሳይ ቅድሚት መፅያ ዝሓገዘትሉ ኩነታት ነይሩ እሞ ናይ ሎሚ ዑደቶም ድማ ምናልባት እቲ ቤተ መንግስቲ ተወዲኡ ተዛዝመሉ ኩነታት ስለ ዘሎ እቲ ዝመወልዎ ገንዘብ እውን መዓሉ ብኣውርኡ ድማ ናይ ስርሖም ዋጋ ድማ ናብ ፅቡቕ ፍረ ምስ ምምፅኡ ቀዳማይ ሚኒስተር ዶክተር ዓብዪ ኣሕመድ ብዝገበርሎም ዕድመ መፅኦም ኣብ ኢትዮጵያ ዑደት ዝገበርሉ ኩነታት ኣሎሞ ኣብ ዑደቶም ምናልባት ሕጉስ ምንባሮም ዝገለፅሉ ኣብ ተፈላለዩ ካብታት እውን ዑደት ዝገበረሉ ኣብ ከባቢ ዓድዋ ሙዚየም እውን ከይዶም ዝረአየሉ ብርክት ዝበሉ ካብታት እውን ዝረአየሉ ኣድናቆቶም እውን ዝገለፅሉ ብሓቂ ተሰርሐ ስራሕቲ ዕውታት ምንባሮም ሕዚ ድማ ሓደሽቲ ስራሕቲ ንምሕጋዝ እውን ፈረንሳይ ኣብ ጎኒ ኢትዮጵያ ከም ዘላ ቃል ዝኣተውሉ ብኣውሩ ድማ ዝናይ በር ባሕሪ ሕቶና እውን ከም ተዓንቶ ዝገለፅናዮ ፈረንሳይ ከም ሓደ ዓብዪ ኣጀንዳ ኣገይራ ትክክለኛን ፍትሓውን ሕቶ ምስቲ ምዃኑ ነዚ ዓለም ለኻዊ ሕግታት መሰረት ተገይሩ እዚ ሕቶ እዚ ኣብ ምስውጋም የመናይ ዝኾነ ክንፊ ሒዛ ከም ትስለፍ ዝገለፅሉ ፅቡቕ ተስፋ ዝተገበረሉ ዑደት ነይሩ እሞ እንታይ ተዓዚብካ ናይ ኢማኑኤል ማክሮን ዑደት ዑደት ኢማኑኤል ማክሮን እቲ ናይ ዲፕሎማስያዊ ጻዕሪ ወይ ውፅኢታውነቱ ዘረጋግጽ እዩ ያው ከም ትዝገለጽካዮ ያው ፈረንሳይ ንነዊሕ እዋናት ዝጸንሐ ርክብ ዘለዋ ሃገርያ ኣብ ኩለ መዳያዊ ንጥፈታት ኢትዮጵያ እውን ናይ ባዕላ ዝኾነ ኣሰር እንዳንበረት ዝመፀት ሃገር ምስ ምዃና ተታሒዙ ኢማኑኤል ማክሮን እውን ብፍላይ ዝመፅሉ እዋን ድማ ብጣዕሚ እቲ ኣብ ኢትዮጵያስ ክትኮኖ ኣለዋ ኢሎም ዝሕልንዎ ዝነበሩ ከይድታት እንዳወገነት ዝጸንሐትሉ በፈጻጽማ ደረጃውን ጽቡቕ ዝተሓጎስሉ መድረኽ ከም ዝነበረ ኣብቲ ዝሃቦ ሓፈሻዊ መግለፂ እውን ዘመላኽትሉ ኩነታት ነይሩ ናብዚ መፅኦም ድማ ብሃገርና ብቀዳማይ ሚኒስትር ዶክተር ዓብዪ ኣሕመድ እውን ኣብ ኩሉ ዘረብኦም ኣመስግኑለይ የመስግን ዝብል ዘረባ እዮም ዘስምዑ ነይሮም ስለዚ ኢትዮጵያ ናይ ነዊሕ ታሪክ ዘለዋ መዋዕል ዘለዋ ሃገር እያ እዛ ሃገር እዚኣ ድማ ነዊሕ እዋን ዝቁፀረ ምስ ፈረንሳይ ርክብ ዝነበራ እያ ካብ ዝተበጊሱ ድማ እቲ ቤተ መንግስቲ እውን ነቲ ዝፀንሐ ነዊሕ ታሪክ በዓልቲ ታሪክ በዓልቲ ናይ ስልጣነ በሪ ምዃና ብዘመላኽት መልክዑ ነቲ ሃገር ብዝምጥን መልክዑ ክኸውን ኣለዎ ኢሎም ናብ ከባቢ 25 ሚልዮን ዩሮ
ድጋፍ ብምግባር እቲ ነገር ንሱ ተወጊኑ ኣብ ውፅኢት በፂሑ ምርኣዮም ካብቲ ዝገብርዎ ዝነበሩ ዑደት ብጣዕሚ ዝተሓጎስሉ ኩነታት ኢኻ ትዕዘብ ካልኣይ ግን ኣብቶም ዝሓለፉ 5 ዓመታት እውን ንኣዲስ ኣበባ ከመይ ተለዊጣ ከም ዘላ እንኳይ ንሶም ኣብ ድሕሪ 5 ዓመት ዝመፁ ይኮኑን ንሕና ብዝንነብር እውን በብመዓልቱ በብንኸዶም ጎደናታት ንሪኦም ዘለና ስሉጣትን ዓበይትን ለውጥታትን በዚኦም እውን ብጣዕሚ ተገሪሞም ከም ዝኾኑ ዝተፈላለዩ ሚድያታት ዘቃልሖ ዝነበረ ሓቂ እዩ قرم داويت من البات حزي قرينا زلوا حدا زعبا يكون نتزعبا سو كم مزازم جرنا نوصدمو من البات لمكنا من البات تقطعت الخاطقين كاب كل المحارة هزبا وسلفتات نيرو زوم هزبا وسلفتات زيوم عملا أمحارة أبزبها العباب بيت كتماتات أبقى طرات كي ترفه هزبي هو اللي زوصلون سلام وحس سلام من قصية مسألة الرجاء مسألة زول حتى زمسألون أو كاوي زلوا مسمسون زهاد له من قدي كنا دلوا كفتر له زبل شوت زلوا حفشة وزخون وسلفتات نيرمو زيرو مستعنتو زلعنا يناي سلام كنتات كتأساسر زخليو جن بفليه هزب محارة حزي تزل خنتات أي سلام أي كوينات زخونة عقرقر بتعميك هاد زلون ملكع كحز خم زلون بسلامة وسلف بيلو حتى تاتو نبدا وزيز حتى تلو خنتات اللومو من قستي من البات أبكل المحارة سلام من قاس جورو زلت علي كم زلو خوينو نزغونات زيجن هزب محارة يأكل زبل حتو زلو منفذ زلو كم تعنتو زبلنا يو بخالي ملكعو حتو زلو مجناتون سلامة وحتو تليوم نبتري بزامتيوم مس منجس درادرلون سلامن ديمقراسن لمعتن هاجرم دما تساتف زخون له عدل كفتر لو زبلي تزي خوين دما حقي بسرعة خبر خللو سلامنا كراجز خللو وطينا كم دلاينا تمهراي وفيرو زملسلو كابنا من نغورو ناي نغد منقسقاسون كم تنور كم تناي قدم مس غراب تهاجرات يخوننا ماخل عتات نغورو منقسقاس كله زي وحو سلام زلو منقد كفطر لو زبل حتو ترر زبل حتو يونايت زبي زرزيرو سلام زحمسو زلو كابراخو زلو استغاغي من سي كونكلي استغاغي حيل كونكلي زي حيل زي نما ادي سلام مصيو سلام كان جسلو زخيل من قد كفتر اللوز الملأخت زلو بتحدقت لما من قستي نزي بوحلول كايدا كم تزجمرو بسهم كالو تحيلتات زجور زلو سمم عنات نزي حيل زون برو خفوتيو من قست بترقاقام زغرونا قرر جن لبعبيو نوي حرقات خيدون نافت ما أدي سلام وطيتو زم تسألو من قد كفتر إذا تزي خوين دما حق كخبرن وحس سلام كان راقص اللو زبل ملأخت زلوم عبيت سلفتات يوم نيرهم بركز زبل هزبي كاب هتس أو أنت جميرو كسب عبيتي كاد كنسيو كله مرحت هاي مناطق غيره نبدأ وتيو ملقتهم زحلف كله خناتات نيرمو تاي تعزب تخداويتو وابرش خمس فلت منجستي بيفتفلا لوانات كفتفلا لخابيتات هاجرنا حتى زي بلو هزبي الله زبل أمنت يقولون كله نلمعات حتى زلوا خليه نستفلا دليتات حتوتات زلوا هزبي كله يغليو زي حتى هزبي زجن منجستي بتبعات نزي علبات نمهاب مفتحين من الداي صفحت سرحاتات الناس سرحه زلوا موائلنا زلنا حزمالتي إذا خوينو زم حتوتات زياتمون تزلنا له موائل تزلنا له سرعات نون أبزرت رب إذا خونكا زلوا خافلا لا حساب زلوا حتوتات أقربك زياتهم بسلام أو بزخون قالسي مفتاح حدا زلنا له موائل عسران حدا كفل زمن زت ألوه مسرحيو إذا مسرح إذا مسرح بخنيات بمقبارون منجستي كم زيوم زبون عينة نجارات أبزرت رب إذا مسيوم ناي أبزته بسلام أو زته علبات رخيبهم نتا حبر بهرا واحد نتزل لوا هاجر نمهنات حبيرنا نسرح زبل صاوعيت جنا خام مجمراتي نايلوتي خيدي كابز فلو ملوان جميرو استبقسه حسابين يريل كاهات موسى تقل نزي مسرت بمقبارون خم تقولات ناس تعزمنا كابتفلا لك فلات علم زنبرو اب اثيوبيا تونايو يملكتنا غدا اثيوبيا زبلون زي صاوعت منجست تقبلهم سلاماو بزخونه ملكعو كيدي زلوهم حتى قريبهم قال سوم سلاماو زخونه منجدن مكيادون زغبروهم فتنتات زغبرو زلو كيدي ون تي نعزبو زلنا እዩ ስለዚ ካብዚ ዝብገስ እዚ ገይሩ እዚ ዝገበረ መንግስቲ ዘለዎ ሃገር ግን በአንጻሩ ድማ ሕዚ ዘለና ሕቶታት በአፈሙዝ ብረት ተዘይ ኮይኑ ብኻሊእ
ክንፈትሕ ድሌት የብልናን ዝብል قوام حزوم بز መንገድ እዚ አጠቃላይ ማህበረ ኢኮኖሚያውን ፖለቲካውን ምንቅስቃስ ህዝብታት ዝህውኹ ዘለው መንገድታት ዝመረጹ አካላት ድማ አለው ዞም አካላት እዚአቶም ቲቪ ዝቀረበሎም በመንግስት መማረጽ ገዲፎም ክወጹ ከለው ትሒዞም ዝወጹ ሕቶስ ሕቶ ህዝብ ድዩ ስለዚህ ዝነበረ ሰልፍ ሓደ ህዝቢ ንሕና ሰላም ኢና እንደሊ ዘለውና ጸገማቱን ሰላማዊ ብዝኾነ መንገዲ ኣብ ዙርያ ጠረጴዛ ምጽና ምፍታሕና እንደሊ ኢሉ ዘረጋገጸሉ ሰልፊ ነይሩ ስለዚህ ንመን ኻትቃለስ ዘለኻ ማለት ዳ እዚ እንድሕር ህዝቢ ኣነ ሰላም የዝደሊ ነገራት በሰላም ኩድኤ ሕቶለውኒ ዘለውና ሕቶታተይ ግን በሰላማዊ መንገዲ ቀስ በቀስ መንግስቲ ከም ክእለቱን ከም ዓቅሙ እንዳፈታሐለይ ክኸይድ ዝብል ድሌት ኣብ ህዝቢ ሎ ኮይኑ እዚ ነገር እዚ ሕቶ ህዝቢ ኢልካ ተወስደሉ መንገዲ ብምንም ተኣምር ክመጻእ ይኽእልን ድሕር ሕቶ ህዝቢ ዘይኮይኑ ድሕር ህዝቢ ዘይኮኑ ዝቃለሱ ዘለዎም ሰባት እዚኣቶም በተጻራሪው አንጻር ህዝብም ተሰሊፎም ዘለው ማለት እዩ ለምንታይ አንጻር ህዝብ ንብል ኣብዚ ሕዚ እዋን ሳቶም ብዝፍጠር ዘሎ ዘይምቅድዳው ብዝፍጠር ዘሎ ኣብቲ ክልል ተፈጢሩ ብዘሎ ኩነታት ተማሃሮ ካብ ማኣዲ ትምህርቲ ክረቕሉ ዝኽእሉ ዕድላት ኣሎ ማሕበረሰብ ናብቲ ካላት ጥዕና ከይዱ ሕክምና በአግባቡ ክረኽበሉ ዘይኽእል ኩነታት ይፍጠር ኣሎ ስለዚ ንህዝብኻ ይቃለሰሉ እንትብሎ ህዝቢ ከምዛ ዓይነት መከራ ንኻኣቱ ተፈቅዶ ዕድል ደሎ እዩ እዚ ቃልሲ ኢልካስ ክትወስዶ ደኸትኽእል ስለዚ ካብዚ ተበጊሱ ሕብረተሰብ ሕዚ መርገጹ ገሊጹ ኣሎ ኣነ ሰላም የዝደሊ ኣቱም ብጉጊ ዝኾነ መንገዲ ሕቶ ለና ኢልኩም ደደገ ወፂኹም ዘለኹም ናቲ ሕቶ እዚ ሕቶ ይኮነን ናቲ ሕቶ ሰላምን ልምዓትን ዲሞክራሲን እዩ ስለዚ ሰላምን ልምዓትን ዲሞክራሲን ክመጽእ ዝኽእል ከኣኒ ዲሞክራሲያዊ ብዝመይ ዝኾነ መንገዲ ኸይድና ኣብ ክልል ዙርያ ጠረጴዛ ዘለውና ናይ ሓሳብ ኣፈላልያት ናብ ሓደ መድረኽ ኣምጺና ዕልባት ክረኽቡ ወይ ከዓ ህዝቢ ሰብ ዝደልዮ ሸሚቱ ወሲዱ ናይ ባዕሉ ሓሳብ ከሰጉም ዝፈቅድ ስርዓት ክንፈጥር ከለና እዩ ዝብሉ መልእክትታት ዝተመሓላለፈሎም እዮም ነይሮም ቶም ናይ ክልል ኣምሓራ ዝተኻየደ ሰልፊ ስለዚ ካብዚ ሰልፊ እዚ ቶም ንዚ ሰልፊ እዚ ሰሚዖም ከምቶም ቅድም ክብል ዝነበሮም ዕጥቂ ፈቲሖም ናብ ሰላማዊ ልዝብ ዝኣተው ኣሰር ተኸቲሎም ክኸዱ ከም ዝኽእሉ ተስፋ እንገብር ካብዚ ሓሊፉ ግን መንግስቲ ድማ ላዕላውነት ሃገርን ድሕንነት ህዝብን ናይ ምሕላው ስልጣን ኣለዎ እዚ ስልጣኑ እዚ በአግባቡ ክትቀመሉ ተዘኪኢሉ መንግስቲ ኢልካ ክትጽዋዖውን ዝኸብድ ስለ ዝኾነ ህዝቡን ብተመሳሳሊ ካልኣይ ዕድልውን ንመንግስቲ ከምዛ ዓይነት ጻውዒት ዘቕረበሉ ሰልፊ ነይሩ ሰላማዊ ዝኾነ መንገዲ ጸገማትና ንፍታሕ ኣቱም ሰላም ረጊጽኩም በኣፎም ዝበረት ወፂኹም ዘለዉ ናብ ሰላማዊ መንገዲ ንዑ እዚ ቀዳማይ መማረጽ ኮይኑ እዚ መማረጽ ዝኽዕዎ ተዘኪኢሉ ግን ህዝቢ እናተሳቀየ ዝነብረሉ ኩነታት ክህሉ ስለ ዘይብሉ ንከምዛ ዓይነት ኣብ ልዕሊ ህዝቢ ዝወርድ ዓጽቦ መንግስቲ እውን ኢዱን እግሩን ኣጣሚሩ ስኢሉ ክርኢ የብሉን ሕጋዊ ዝኾነ ስጉምቲ ብምውሳድ ውሑስ ሰላም ዘለዎ ሃገር ምፍጣር ክሰርሕ ኣለዎ ዝብል እውን ካልኣይ ዝሓዘሎ መልእኽቲ ነይሩ እዚኦም እዮም ዝመስሉ ነይሮም ቶም ኣብ ክልል ኣምሓራ ዝተኻየዱ ናይ ህዝባዊ ሰልፍታት ብስርውን ምናልባት ዳዊት ክልዓል ዘሎ ዓብይ ጉዳይ ሕዚ ዘለናሉ ዘበን ዓለም ከም ዓለም ተርእናያ እዚ ድሑር ዝኾነ ካይዳ ማለት ሕዚ ዓለምና ብኣፈሙ ዝብረት ሰባት ካብ ናብን ንምውራድ ዝኽየደሉ ኸይዲ ምናልባት ግዜ ዝሓለፎ ግዜ ዘይጠልዎ መስራሕ ምዃኑ ኩሉ ሓይሊ ከርዳእ ክኽእል ኣለዎ ዜርዜሩ ሰላም ደልየ ዝብል ሓይል ተልዩ ኣብ ክቢ ጠረጴዛ ኣትዩ ሰላማዊ ዝኾነ ንሕንሕን መድረኽን ኣትዩ ዝኸደሉ መንገዲ ተዝፍጠር ዝብል ነገር ናይቲ ሰልፍ ዋና ዓላማ እውን ይመስለኒ ኸይዱ ሰላምና ኣረጋግጸልና መንግስቲ ኢሉ ክሓትት ከሎ ህዝቢ ኩናት ይውቃዕ እዩ ተዋና ጉዳይ ምክንያቱ ኩናት ዘምጽኦ ዘሎ ጸገም ብቀረባ ዝርኦ ዘሎ ተብቲ ከባቢ ዘሎ ማሕበረሰብ እዩ ናብሩ ዕለታዊ ናብሩ ክደፈሉ ዘይኽእል ዕሸላት ብዘይተሓሰብ መንገዲ ህይወቶም ስእንሉ ሃፍተ ገነት እውን ነዊሕ እዋናት ዝተሃነጸ ሃፍተ ገነት ኣብ ሓንቲ ፀሓይን ኣብ ሓንቲ መዓልቲ ዝዓንወሉ ንድሕሪት ናብ ልመናን ናብ ስደትን ዝሳጥሑ ኩነታት እናተፈጠሩ ዝኸደሉ ክሳብ መዓዝ ዝብል ሕቶ እዩ ዘልዕል ዘሎ ሕቶ ፍትሓውን ትኽክለኛን ሕቶ እዩ ናይቲ ህዝቢ ከም ተዓንቶ ዝበልካዮ ድማ ምናልባት ህዝቢ ዝሕቶ እዚ ከልዕል ከሎ ብኻሊእ ገጽ ንህዝቢ ዝቃለስ ኣለኹ ዝብል ሓይሊ እውን ናብቲ መስርሕ እዚ ክመጽእ ክኽእል ኣለዎ ናይ ወለዱ ናሓቱ ሕቶ ረጊጹ ክኸደሉ ዝኽእል ዕድል እቲ ዘበን እውን በዓለ ይሓትትን ዘለናሉ መዋዕል መበል 21 ክፍለ ዘመን ብብረት ኣፈሙዝ ስልጣን ንምቕያር ወይ ከዓ መንበር ንምቁንጣጥ ትገብሮ ጻዕሪ ትርፉ ምልሓጥ ስለ ዝኸውን ልቢ ከዕብዩ ክኽእል ኣለዎም መራሕቲ ኢና ዝብሉ ናብቲ መኣዲ መጺኦም ሕቶ ወለዶም ሕቶ ማሕበረሰቦም
حتو عبيت ولدن ناي هيمانوت مرحتن تقبلهم ناب لزم مصيوم دما تا كلل زنبرا سوق ملمعات مليسوم ناب زنبرا زملسلو خنتات مفتار ناي لباما تكايدا ناي فلاطا تكايدا الكا موسادي كاليمو زرزير ግን መንግስቲ ኣብዚ ዝኸደ ዘሎ ኽያዶታት ተስፋ ዘው ነገራት ከም ዘለውን ዝግለጸሉ ኩነታት ኣሎ ትድርድር ንኹሉ ክፉት ስለ ዝኾነ ዘለዎ ሕቶ ኩሉ بسلام መንገዲ መጽኡ ክፈትሕ ኣለዎ ዝብል ነገሪ ካብዚ ወጻ ግን ምናልባት ብሕቶ መልክዕ ዘይምለስ ብምርዳር መልክዕ ዘይምለስ ተኮይን ድማ መንግስቲ ዘየላጥ ስጉምቲ ክወስድ ክኸለሎ ሕጊ ክኽብር ክኽለሎ ከምዚ እናተላሓዝ ካብ ምንባር ድማ ዘዛልቕ ስለ ዘይኸውን ሓንሳብ ንመወዳእታን ናይቲ ህዝብ ሕቶ ተቐቢሉ ናብ ዝሐሸ መንገዲ ክኸይድ እዩ ዝብል ተስፋ ተነቢሩ ኣሎ እሞ زيرو سلام ناي كل نجار مسارتن أسارن سلازخنا أب كل لهم حرايخون أب كلود كابتاز الرأي طريقتاتن أفافنوتاتن مزراق سلام تتأو كل لهم زي النجار نتناول ملأ تجرنا بزي تنزازم داويت زي خبركم تقتتلتي ما أدزتن لو مزحرنا يوم 4 مسارتها وزعواتها تجرنا أنا أبراهام مسقالون كم لما مسارحتي داويسي مخان إهين مكمين كنبلت الحين أنا نسخمونا وجزاكم ممكنكم أفتم استلعلوا زعواتات مسارات جيركم حسابات وسيركم كم تقولوا نأمن أبقى تسأل سمود ما خلوت حدش زعواتاتن وانا قداتن حارنا كنمسكمينا انتن لو مجن بز كنتقل سلام سركس تجري مالت فوليات مالتي ስለዚህ ካብዞም ክጣይሹ ዝነበሩ ሰሙያታት ሓደ ኢኻ ማለት እዩ ነፍሲ ምሓር ኣርያ ዙርሂም ሰርከስ ትግራይ ክበሃል ከሎ እቲ ኣካላዊ ምንቅስቃስ ምርኢት ጥራሕ እምበር ወርክሾፕ ስቴታት ዝተወሰነ ቦታታት ኸይድና ሰርከስ ትግራይ ምርኢት ኣርያ ኣብቲ ሰዓቱ እንታይ እዩ ፍልይ ዝበለ ነገር ሒዝኩም ዝኸድኩምዎ ነገር እንታይ እዩ ቶምናታቱም ተወዲቖም ሴፍቲ ዝቕባሎም ቤልትኒ ኣብና ግን ሓንቲ እያ وتقديه وي سركس تجري أبز العالة درجة نخبتصح عوي الجامني روي تبلو سبب تنايت مالشم أي تفقي راح مخوت قاتي زاد اللي قالو ديو سركس تجري قالو مالك قالو طبوط يا كيزي مالت قديمم لمد زناوره مسبات كاب سركس تجري مسفن تاي تطقيمو ابناي يدو مالت سليلا لندرفي كم خير خوينا كم عجبه خوينا يا سليلا نجمر درفي ساخستيم كحيز كاب